ሰላም ህፃናት ከመይ ቀኒኹም? ሎሚ ምስ ሓደ እንስሳ ኸላልየኩም እየ። ረኣይዎ ይመጽእ ኣሎ። ነዚ እንስሳ ትፈልጥዎ ዶ? መን ይበሃል? ንፉዓት ፈሊጥኩሞ? እዚ እንስሳ እዚ ሓሰማ እዩ ዝበሃል። እስኪ ደድሕረ ይበሉ። ሓሰማ እዚ ንሪኦ ዘለና ሓሰማ ሮዛ ሕብሪ ኣለዎ። ካልእ ሕብሪ ዘለዎም ሓሰማታት እውን ኣለዉ። ንኣብነት ፃዕዳ ሓሰማ ኣሎ፣ ፀሊም ሓሰማ ኣሎ፣ ሓመኩሽታይ ሓሰማ ኣሎ። ዝተፈላለየ ሕብሪ ዘለዎም ሓሰማታት ኣለዉ። እዚ ንሪኦ ዘለና ሓሰማ እንታይ ሕብሪ ኣለዎ ኢለኩም? ሮዛ። ንፉዓት ፈሊጥኩማ። እስከ ደድሕረይ ድገምዋ። ሮዛ። ንፉዓት። ሓሰማ ገዚፍ ኣፍንጫ እዩ ዘለዎ። ራእይዎ እዚ ሓሰማ ኣፍንጭኡ ገጃፍ እያ። ነዛ ኣፍንጭኡ ድማ ንምሽታት እዩ ዝጥቀመላ። መግቡ ኣበይ ከም ዘሎ በዛ ኣፍንጫ ገይሩ እዩ ዝሸትት። ሸቲቱ ከዓ ይረኽቦ። እዛ ንምሽታት እትጠቕሞ ክፍሊ ኣካላት ናይዚ ሓሰማ እንታይ ኢልናያ? ፈሊጥኩማ። እንታይ ትበሃል? ኣፍንጫ። እስከ በብሓደ ነተን ፊደላት ክንደግመን ኢና። ኣፍንጫ። ንፉዓት ክኢልኩማ። ሓሰማ እንስሳ ዘቤት እዩ። እንስሳ ዘቤት እንታይ ማለት እዩ ትፈልጡ ዲኹም? ድሕሪ ዘይፈሊጥኩማ ኣነ ክነግረኩም እየ። እንስሳ ዘቤት ማለት ምስ ሰብ ዝቕመጥ እንስሳ እዩ። ንኣብነት ድሙ፣ ከልቢ፣ በጊዕ እንስሳ ዘቤት እዮም። ስለዚ ሓሰማ ከዓ ምስ ሰብ ስለ ዝቕመጥ እንስሳ ዘቤት ንብሎ። እንተኾነ ኣብ በረኻ ዝቕመጡ ሓሰማታት እውን ኣለዉ። እዚኦም እንታይ ንብሎም? ሓሰማ ናይ በረኻ ኢና ንብሎም። ሓሰማ በላዕቲ ኩሉ እዮም። እንታይ ማለት እዩ በላዕቲ ኩሉ? ሓሰማታት ፍሩታ ይበልዑ፣ ኣሕምልቲ ይበልዑ፣ ስጋ ከዓ ይበልዑ። ስለዚ በላዕቲ ኩሉ እዮም። ሓሰማታት ኣዝዮም በላሕቲ እንስሳ እዮም። ልዑል ዝኾነ ናይ ምዝካር ክእለት ኣለዎ። ንኣብነት ሓደ ሓሰማ ንዋንኡ ድሕሪ ነዊሕ እዋን እንድሕር ዳኣ ርእይዎ ክዝክሮ ይኽእል። ህፃናት ትፈልጡ ዶ ኣብ ዓለም ክንደይ ሓሰማታት ከም ዘለዉ? ድሓን ኣነ ክነግረኩም እየ። ኣብ ዓለም ከባቢ 2 ቢልዮን ሓሰማታት ኣለዉ። ዋው! ኣዝዮም ብዙሓት ሓሰማታት እዮም ዘለዉ ኣብዚ ዓለም። ህፃናት ሓሰማታት እንታይ ከም ዝፈትዉ ትፈልጡ ዶ? ሓሰማታት ኣብ ከብዶም ክደርዞም ከለኻ ብጣዕሚ ደስ ብሎም። ኣብ ከብዶም ምድራዝ ብጣዕሚ እዮም ዝፈትዉ። ንኣብነት ድሙ እንድሕር ደኣ ኣብ ርእሳ ደሪዝካያ ደስ ይብላ። ሓሰማታት ከዓ ኣብ ከብዶም ተደሪዝካዮም እዩ ደስ ብሎም። ካልእ ከ እንታይ ደስ ብሎም ንሓሰማታት? ሓሰማታት ከዓኒ ክድቅሱ ከለዉ ኣፍንጫ ንኣፍንጫ ተተናኺፎም ክድቅሱ ደስ ብሎም። ናይቲ ሓደ ኣፍንጫ ምስ ናይቲ ሓደ ኣፍንጫ ኣቀራሪቦም ክድቅሱ ደስ ብሎም። በሉ ህፃናት ንሎሚ ብዛዕባ ሓሰማ ብዙሕ ነጊረኩም ኣለኹ። ጽቡቕ ፈሊጥኩም ኣለኹም። ኣብ ካልእ ቪድዮ ድማ ምስ ካልእ እንስሳ ክላለየኩም እየ። ኣራይ ዶ? ኣራይ ቻው በሉ። ባይ